ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ ቡያ። ሰላም ንዓኹም ይኹን ክቡራት ተኸታተልቲ መደብ ታሪኻዊ ፍልጠት ቡያ፣ ከመይ ቀኒኹም? ናይ ሎሚ ሒዝናዮ መጺና ዘለና ውድድር፣ ውድድር ታሪኻዊ ፍልጠት ቡያ ኣብ መንጎ ስድራ ቤታት ዝግበር እዩ ክኸውን። ናይ ሎማዓንቲ ተወዳዳሪት ስድራ ቤትና፣ ስድራ ቤት ኣቶ መሓመድ ስዒድ ምስ ወይዘሮ ፋጥማ ሕመድን ምስ ደቆምን እዩ ክህልወና። ሎሚ ኣብ ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባ ጊንዳዕ ኢና ንርከብ ዘለና። ስጋብ መፈጸምታ መደብና ምሳና ክትጸንሑ እንዳዓደምኩ ናብቲ መደብ ከብለኩም። ሕራይ፣ እንቋዕ ደሓን ጸናሕኩም። ሕራይ፣ ድሕረ ባይታ ናይዛ ስድራ ቤት ከተላልየና ኣቶ መሓመድ። መርሓባ። ጽቡቕ። እዛ ስድራ ቤት እዚኣስ ከም ትርእዩና ዘለኹም ሰብኣይን ሰበይትን ኢና። ሕጂ እዛ ስድራ ቤት እዚኣ ሎሚ መጺእኹማ ዘለኹም ኣብ 2004 ወርሒ 9 እያ ተመስሪታ። ንሕና ካብ ዝተፈላለየ ቦታ ነበርና። ኣነ ኣብ ዝተፈላለየ ጉዕዞታት ድሕሪ ምጽናሐይ፣ ብዙሕ ጉዕዞታት ኣጋጢሙ ነይሩ። ብዙሕ ብተሽክም ሕርክልኻት። መጀመርታ ክልቴና ምስ ተራኸብና እዞም ቆልዑት ክነፍሪ ክኢልና። እዞም ትርእዎም ዘለኹም ማለት እዩ። ሕጂ ብዛዕባ እዚ እንተኾይኑ ንሕና እቲ ስታይና ኣብዚ ምስ መስረትና ቆልዑት ክነዕቢ ላዕልን ታሕትን ኢልና ካብ ግንዳዕ፣ ኣብ ግንዳዕ ኢና መስሪትና። ካብ ግንዳዕ ንመነባብሮ ደማስ በጺሕና፣ ካብ ደማስ ግንዳዕ ተመሊስና። ብኸምዚ እዞም ቆልዑ እዚኦም ብሓደ ብሓደ እናተወልዱ ከለዉ ላዕልን ታሕትን እንዳበልና ናይ መወዳእታ ትምህርቲ ስለ ዝኣኸሉ ኣብ ሓንቲ ቦታ ኮፍ ምባል ነዛ ትምህርቲ ክቕጽሉ ኣብ ግንዳዕ ብዝተፈላለየ ዓቕምና ገዛ ተኻሪና ዲና ናይ ባዕልና ረኺብና ዲና ኣብ ግንዳዕ ኮፍ ክነብል መሪጽና ማለት እዩ። ነቶም ስድራ እዚኦም ኣነ ኣብ ግንዳዕ ኮፍ ኣቢለ፣ ኣነ ኣብ ዝተፈላለየ ቦታታት ከይደ ብዝረኸብክዎ ስራሐይ ቀጺለ ንዕኦም ንምእላይ ይመጽእ። ትምህርቶም እንዳረኣኹ ግቡኦም እንዳገበርኩሎም ክሳብ ሰዓት እዚኣ ከምዚ ንኸይድ ጸኒሕና። ሎሚ ሽዱሽተ በጺሖም ኣለዉ። ኣብ 2019 ከምቲ ዝብለኪ ዘለኹስ ኣብ ምሕዳር ከባቢ ዓገምብሳ ከም ኣካይዲ ስራሕ መጠን ተመሪጸ። ብኡ ይቕጽል። በዚ ስራሐይ እንዳገበርኩ በዚ ደቀይ እንዳረኣኹስ በዚኣ ሰንጣይ ሒዘ ንዓገምብሳ እየ ዝውርወር። በዛ መንገዲ ባቡር ምዕማ ዘላ ናይ 4 ሰዓት ይኸይድ። ኣብኡ ቀንየ እቲ ህዝቢ ኣመሓድረ። ክልተ መዓልቲ ሰለስተ መዓልቲ ድማ ንስድራየ ይመጽእ። ብኸምኡ ድማ ኣብ 3 ዓመት ዳግማይ ምርጫ መጺኡ። ድሕሪ 3 ዓመት እቲ ምሕዳር ከባቢታት ይቅየሩ። ከም ብሓድሽ ድማ ኣብ 2022 ወርሒ 3 ዓሚ ከም ብሓድሽ ተደጊመ ኣብታ ቦታ ስራሐይ ኣብ ፍቃደ ስራሕ ጀሚረ ማለት እዩ። ዓመት ገይረ ኣለኹ። ሕጂ እዛ ወርሒ እዛ ልክዕ ከምዛ ሎሚ ዘለና ዕለት ተመሪጽና ደጊመ ኣብ ካይዲ ስራሕ ስለ ዘለኹ ኣብኡ ኣለኹ ማለት እኮ እዩ። ሕጂ ብዛዕባ ነባሩና እንተኾይኑ ኣልሓምዱሊላ ጽቡቕ ኣለና። ጻምኦም ክንርኢ ንትምህርቲ ጥራሕ እቲ ናህና ኣብዚ ኮፍ መበሊ ካልእ ዘይኮነስ ወይ ስራሕ ጽቡቕ ረኺበ ፋብሪካ ወይ ገለ ዘይኮነስ ንዞም ቆልዑት ብኸመይ መንገዲ ይመሃሩ ነፍሶም ኸይኖም ንዓና ክኹኑ ቅድም ነፍሱ እንተኾይኑ ንዓኻ ኸውን ንህዝብኻ ኸውን ንመንግስቲ ኸውን መንግስቲ ይጽበዮ ኣሎ፣ ሃገር ትጽበዮ ኣላ፣ ንሕና ድማ ንጽበዮ ኣለና። ተነፊዖም ንኹልና ኩኑ። ኩሎም ክነፍዑ ከም ዝኾኑ ከዓ ንግስግስ ዘለና። ካብ ገዛ ኣብ ደገ ናብ ገዛ ኩላና እንታይ ተማሂርካ ክስቱ ብሓደ ሓደ። ሕጂ ብሓጺሩ እቲ መነባብሮ ከምዚ ጽቡቕ ንኸይድ ኣለና ንብል። ማሻላ ረቢ ንሓን እንሻላ ይዓውቶም። ክልተ ሻምናይ በጺሖም ኣለዉ። ሓደ ሓምሻይ ኣሎ። እዚ ምንተስ ንብሎ ዘለና ከዓ ሳልሳይ ኣሎ። እዚ ድማ ንዝመጸላ ዓመት ኣዝለ ክጅምር ንሓስብ ኣለና። ረቢ ዓውተና እንሻላ። ሓራይ ወይዘሮ ፋጥማ፣ ድሕሪ ባይታኻ ከተላሊና፣ ኩነታት ሓዳርኩም እንታይ ይመስል? ብፍቕሪ ዲኹም ተመሪዕኹም? ብስድራ ቤት እስከ ኣውዓልልና። ንሕና ብስድራ ቤት ኢና ተመሪዕና። ክሳብ ሎሚ ሕጂ ከዓኒ ብጣዕሚ ጽቡቕ ኣለና። ቆልዑትና ንዕቢ፣ ሓዳርና ብጽቡቕ ኢና ንመርሕ ዘለና ክሳብ ሎሚ። ኣልሓምዱሊላ ጽቡቕ ኢና ዘለና። ኩነታት ሓዳር ከመይ ይመስል? ኩነታት ሓዳር ደኣ ብጣዕሚ ጽቡቕ። ከምዚ ትርኢ ዳ ብጣዕሚ ጽቡቕ። ህዝቢ ጊንዳዕ ከመይ ይመስል? ጊንዳዕ ጽቡቕ፣ ማሻላ ጽቡቕ እዩ። ክረምትን ሓጋይን ጽቡቕ ብጣዕሚ። ናጂ መሓመድ ስዒድ ይበሃል ሽመይ። ትምህርቲ ሻምናይ ክፍሊ ይመሃር። ኣብዚ እንዳ ከዓ ነብር። ትምህርትና ኣብ ስዒድ ሸምሺ ኢና ንመሃር፣ ሻምናይ ክፍሊ። ሙንተስር መሓመድ ስዒድ፣ ሳልሳይ ክፍሊ ይመሃር። ዑሳም መሓመድ ስዒድ ይበሃል። ኣርባዕተ ወዲኡ ኣሎ፣ ናብ ሓምሻይ ይኸይድ ኣሎ። ንዓመታ ንትምህርቲ ይዳሎ ኣሎ። እዚ ድማ ድሕሪኡ እንሻላህ ክቕጽል እዩ እንሻላህ። ብኸምዚ መሰረት ኩሉ ኣድህቦና ንትምህርቲ ጸቕጢ ኢና ንገብር ዘለና ብዝተፈላለየ መንገዲ። ሕጂ ብዘይካ ትምህርቲ ዛርጊ ትርጉም ብዙሕ ዘሎ ኣይመስለናን መናበሮ። ሕራይ ኣቶ መሓመድ፣ ኣቐድም ኣቢለ ከተዕልለኒ ጸኒሕካ እሞ ብዛዕባ ቅድሚ ናጽነት ዝነበረ ኩነታት፣ ብፍላይ ከኣ ምስ ሕርጊጎ ዘተኣሳስር ታሪኽ ኣለዋ እዛ ስድራ እሞ፣ እስከ ብዛዕባኡ የዕልለና። እወ ልክዕ፣ ኣነ ብሓጺኣነይ ገደም ተወሊደ። ከባቢ ሕርጊጎ እየ ገደም፣ ካብ ሕርጊጎ ውፅእ ኢልካ እዩ። ኣብኡ ተወሊደ ድሕሪ 5 ዓመት ገለ ምስቱ ዝነበረ ናይ ደርጊ ምርሻናት ገለ መለ ላዝም ከተማ ከእቱ ኣሎ ህዝቢ ኢሉ ኣብኡ ጉያ ገይሩ፣ ሰብ ጉያ ጉያ ንስኻ ኣውፅእ ኣብ ሕርጊጎ ኣቲና። 6 ዓመት ገለ 7 ዓመት ምስ ገበርኮ ድማ ትምህርቲ ቀፂለ። ቤት ትምህርቲ ኬክያ። ኣብኡ እናተምሃርኩ ከለኹ ቁርኣን ይቐርእ ይመሃር። ኣቦይ ኣብ ሰዓት እዚ ሹም ዓዲ ነይሩ። ትምህርቲ ሳልሳይ በፂሐ። ሳልሳይ ኣብ ዳርጋ ራብዓን ከይትመትና ኣብ 75 እቲ ግፍዒታት ጸላም መዓልቲ ንብላ ናይ ሕርጊጎ። ኣብኡ ንሕርጊጎ ብለይቲ ባፅዕ መፂኦም ትኽርደን ዓዲ። ኣብቲ ከባቢና ከምዚ ኢሎም ዝፈዘከራ ወዲ 11፣ 12 ዓመት ነይረ፣ መርዓ ነይሩ፣ እንዳ ደርዕ ንብሎም። መንእሰያት ኩሉ ይፈልጦም እዮም፣ ካብ በረኻ ይኩኑ ካብ ከተማ ኣብ ሳት ክፃወቱን ኣብኡ ኣምስዮም። ሰዓት 3 ለይቲ ምስ ኮነ ናይ ወጋሕታ ክድቅሱ ኣብቲ ሩባ፣ ካብ ሕርጊጎ ተኻምቦ ውፅእ ኢልካ፣ ተኻምቦ ላዕሊ ዘላ ትርእየካ እንትኾን ካብኡ ዘላ ክድቅሱ ምስ ከዱ፣ ነቲ ሰብ ገሊኣ ረቢ ዘውፅኣ ክትወፅእ፣ ንሶም ክድቅሱ ኣብታ ሩባ ኮፍ ክምበኢሎም ደው በል ተባሂሉ ጥይት ትከስ። ጥይት ክልተ ሰለስተ ምስ ኮነ ኩላ ትልሕም፣ ብኔው ዓዲ ተኸርዲና ከም ዘላ ተፈሊጡ። ንሕና ንላዕሊ ገጽና ንተጎደለ ንበረኻ ምስ ከድና ብላዕሊ ኸዓ ደርብናር ገይሮምልና ንታሕቲ ንምለስ። ገለ ዓጣር ዘለዎም ሓ ዘለዎም ነይሮም ኣብቲ ከባቢና ምሳና ዝነበሩ ነይሮም። ኩሉ ገዲፎሞ ሕጂ እቶም ዓበይቲ ምስ ኣጣሎም ገለ መለ ላዕሊ ታሕቲ ኢሎም፣ ንሕና ግን ንኣሽቱን እተን ኣሕዋተይ ነይረን ክልተ፣ ኣቦይን ኣደይ ኣይነበሩን፣ ወፂኦም ነይሮም መርዓ ነይረ በረኻ። ክልተ ኣሕዋተይ ነይረን ክንዳኸ ኹና። ሕጂ ንሰን በዚን በዚን ሕዛኒ ባሕሪ ገጽና ኣቲና። ባሕሪ ገጽና ብመርከብ ናይ ባሕርያ ናይ ደርጊ ነይሩ፣ ንሱ ብኔው ይመጽእ ነይሩ፣ ብባሕሪን ብበዚን ከርዲኖማ ነይሮም። ሕጂ ንዓና ብባሕሪ ባሕሪ ጌርና፣ ባሕሪ ባሕሪ ጌርና፣ ባሕሪ ባሕሪ ጌርና ገደም ወፂና ቅራርሸ ከይወግሐ ከሎ ኣምሊጥና ማለት እዩ። ብድሕሪኡ ተኸርዲና ብቅራርሸ ገይሮም ከርዲኖማ እታ ዓዲ። ብኡ ምርሻ ንኸውን ከምቲ ዝሰማዕኹሞ ብታሪክ። ንሕና ግን ወፂና ዓይኒ ማዕዶ ድርብናር ዝኩሉ ዝግበር ዝነበረ ገፍዕታት ሰሚዕናዮ። ኣብኡ ጸኒሕና ድሕሪ ክንደይ ብተፈላለየ ዝኸደ ከይዱ ድሕሪ ዓመት ድሕሪኡ ተመሊሳ እታ ዓዲ። ተመሊሳ ኣነ ግን ኣቦይ ክንመለስ ገለ መለ ዋላ መሳርሕቶም ወድኻ ምለሶ ኣምህሮ ኢሎሞ። ሕጂ ኣቦይ እንድዒ ኣይማእማእተንን ዘላ እዛ ዓዲ። ድሕሪ ጊጎስ መራ ዝጻብኡና ዝጻብኡ ስለ ዘለዉ ሲ ዋላ ገለ ይብሎም። ከምቲ ዝበልኩ ከዓ ወዲ ሓወይ ነይሩ ኣብቲ ዓዲ። 76 ድማ ትድገም እታ ዓዲ። ኣብታ ሰነ፣ ኣብታ ዓመት። ድሕሪ ዓመት። ሕጂ ኣብኡ ወዲ ሓወበይ ነይሩ፣ ስዒድ ኣሕመድ ይበሃል፣ ወዱ ኸዓ ኣሕመድ ይበሃል፣ ሰበይቱ ዓሻ ዑስማን፣ ኣቦኣ ኸዓ ዑስማን ይበሃል። ምስ ወግሐ ኣብታ ካልኣይ መዓልቲ ኸዓ እታ ካልኣይ ዓመት ንብላ ዘለና፣ እሶም እቶም ክልተ ሰብኣይ ወፂኦም ካብ ገዛ። ውፁ ክብሉ ብሻርዕ ክኸዱ ከለዉ፣ ዝዛወሩ ከለዉ፣ ብሓንሳብ ረኺቦም ኣብኣ ይርሽንዎም። እታ ሰበይትን እቲ ወዲ ኸዓ ኣብ ገዛ ጸኒሖሞም። እቲ ወዲ ሕጂ ጽቡቕ ይመሃር ነይሩ፣ ደሓን ነፍሱ ደሓን ነይሩ። ነቲ ወዲ ክቐትልዎ ደልዮም። ንሳ ኸዓ ትከላኸል ከላ፣ ጣግ ምስ በልዎ ኣብ ርእሱ ትኸይድ፣ ንዓኻ የዳግሞ ኣብቲ ገዛ። ኣቦይ ኸዓ ኣብኡ ነይሩ ሽዑ። ኣጋጣሚ ንግሆ መጺኦሞ፣ "ስዒድ ውጻእ፣ ውጻእ፣ መሬት ሕማቕ ኣላ፣ መግርኻ ብዛፋካ ደቅኻ ሓዝ" ኢልዎ። "ደሓን ኣቦይ፣ ጸገም የለን፣ ደሓን ምስ ከምና ክንሪኦ ኢና" ይብል። ኣይ እታ ዝበላ ኣይወፅአን መዓልትያ። ኣቦይ ከዓ ብገለ ብገለ ኢሎም በተጎደለ ገይሮም ወፂኦም። ሕጂ እቲ ትምህርትና ብኸምዚታት ተሰናኪሉ፣ ሱዳን ዝኸይድ ሱዳን ከይዱ፣ ሽዑ እታ ሕርጊጎ ከም ዘይትምለስ ከም ዝኾነ ተሰሚዓትና፣ ብኡ ኣቢልና ንሕና ኣቢልና በዚታት ላዕሊ ወፂና፣ ኣነ ደሓን ነይረ፣ እንዳዓበኹ እንዳዓበኹ ከይደ፣ ኣብዚ ጀማሂር መፂኦምና፣ በዓል ደማስ ተኻኪብና፣ ዝተረፈ ኣብኡታት ምስ መፀና፣ መሬት ክንበኩም፣ ካብ ሕንግድጎ ተፈናቒልኩም፣ ኣብዚ ምምፃእኹም፣ ሕጂ ሕርሻ ክኩነኩም ዝብሉና፣ ተቦ ዝበሃል ቦታ ኣብኡ ሕርሻ ቃፅዖታት ሂቦምና። 30ን ገለን ንኸውን ሽዑ፣ ድሓር እንዳወሰኽና ወሲኽና እምበር፣ 30ን ገለን ስድራ ቤት ኣብ ተቦ ሕርሻ ንወሃብ። ጀማሂር ክፍሊ ህዝቢ ነይሮም ምሳና፣ ክፍልታት በዓል ወዲ ቀሺ፣ በዓል ወዲ ባሻይ፣ በዓል ተኸስተ፣ ወላ እዛ ምስ ሽዑ፣ እዛ ሽዑ ጀማሂር ነይራ፣ እዛ ሕጂ ንግዲ፣ ኣብ ንግዲ ዘላ ጓል ድገ። ኩሎም መፂኦምና ኣብ ተቦ መሬት ንወሃብ። ብኡ ብጌርና ናብራና ንመርሕ። ብኸምዚታት ጸኒሑ፣ ብኡ ኣቢሉ ኩነታት ናይ 90 መጺኡ ናጽነት ኣትያ። ብድሕሪ ኣነ ከምቲ ዝበልኩኻ ሓዳር ገይረ፣ ሓዳር ገይረ፣ ሓዳር ገይሮምለይ፣ ሓዳረይ ከኣ ኣብ 90 ክልተ ጓል ወሊዳ ነይራ፣ እተን ክልተ ጓል መይተን፣ እታ ሓንቲ ድሕሪኣ ተሪፋ፣ እሳ እማ እታ በዓልቲ ቤተይ ትምውት ማለት እዩ። ብድሕሩ ጸኒሐ ኣነ ባጽዕ ስራሕ ይጅምር፣ በረኻ ገዲፈዮ፣ ይሰርሕ ሸቐጥ ንግዲ ይገብር። ንግዲ ሊቼንስ ኣውፅኤ፣ በዓል ሙሳ ጀማሂር ነይሮም፣ ደንገሎ ነይሮም፣ ንሕና ወረቐት ይህቡኒ፣ እንቀሳቐስ፣ ስዑድያ ይኸይድ፣ ድሕሪኡ 2 ዓመት ጸኒሐ ይምለስ። ሕጂ በዓልቲ ቤተይ መይታ፣ ምስ ተመለሱ ገለ ጸኒሐ፣ ክሳብ 95 ሓዳር ኣይገበርኩን። ኣብ ባጽዕ ጥራሕ ይሰርሕ ነይረ። ብድሕሪኡ ከምቲ ዝብለኪ ኣደይ ወላዲተይ ነይራ፣ እሞ ሓዳር ስቕ ኢልካ ኮፍ ምባል ጸጉብ የብሉን፣ ሓዳር ንግበር ትብለና፣ ሓዳር ይገብር፣ ካብዚ ግንዳዕ፣ ጓል ግንዳዕ ይወስድ፣ ንባጽዕ የውርዳ። ከምኡ ጸኒሕና ንቕጽል፣ ይኸይድ ይመጽእ፣ ሊቼንሳ ነይራትኒ፣ ምምጻእን ምልኣክን ንግዲ ነይሩ ባጽዕ። ይኸይድ ይመጽእ፣ የመን ይበጽሕ፣ ስዑድያ ይበጽሕ፣ ይምለስ፣ ስራሕ ደሓን ነይሩ። ካብኡ ከማኻ ኣለና፣ እዚ ኩነታት ወያነ ይመጽእ። ሕጂ ኣነ ብታ ሊቼንሳ ገይረ 97 መወዳእታ፣ ኣብ 98 ዝመጽኣ ስዑድያ ከይደ። ስዑድያ ከይደ ከለኹ ኩነታት ይጅምር። ኩነታት ጀመረ፣ ኣብኡ ጸኒሕና ጸኒሕና፣ ቪዛ ገለ ክገብር ፍትን ነይረ፣ ኣይቀንዐን፣ መቸም ይመጽእ። ኣነ ድማ ኣብ ካልኣይ ወራር ዝሕል ምስ በለ ንመጽእ፣ ቀጥታ ከኣ ኣብቲ ወራራት ንኣቱ። መበል ክንደይ ዙር ኢኻ ወልዱ? ኣነ ሕጂ ናይ እዞም ኣብ 10 ክኸዱ ከለዉ ኣርኪበ። ኣብ ወሪድና ሳዋ፣ ብሳዋ ብዙሕ ኣይከኣ ንሕና ትሬኒንግ ገለ ጌርና፣ መረብ ሴቲት ኣቲና። ኣብ 381 ክፍሊ ሰራዊት 18 ተኸፋፊላ ነይራ። 28፣ 38፣ 18 ይበሃላ ነይረን። ሕጂ ኣብ ክፍሊ ሰራዊት 18 ራብዓይ በርጌድ ኣትየ ኣነ። በዓል በርጌድ ተወዚዐ ኣብ መረብ ሴቲት በዓል ተበ ሰማይ ኣብ ጽብራ ጸኒሖምና፣ ካብ ጽብራ ኣብ ሰማይ ወጺና። ብኡ ሳልሳይ ወራር ይጅምር። ሳልሳይ ወራር ዕለት 12 ልክዕ ሰዓት ፍርቂ ለይቲ ጀሚሩ፣ ብኣና መንገዲ ጀሚሩ፣ በዚ ዑበል ይትኩስ ንሰምዖ ነይርና፣ ግን በዚ ኣናህና ፎሊና ብመረብ ሴቲት ገይሩ፣ ሱልካ ገይሩ መጺና። ንሕና መቸም ሞርተራት ሒዝና ነይርና፣ ሓይልታት ቅድሚና ነይሮም፣ ንተኩስ መሬት ወጊሓ። መሬት ምስ ወግሓ ሰለስተ ሞርታር ነይርና፣ ናይ ሳልሳይ መስርዕን ካልኣይ መስርዕን ቀዳማይ መስርዕ። ኣነ ሕጂ ካልኣይ መስርዕ ሞርታር መድፋዕጂ ምስኡ ነይረ። ቀዳማይ መስርዕ ዝነበረ ፋሚሊ ወዲ ኣስመራ ነይሩ። ሞርታር በዚ የማናይ ክንፊ፣ በዛ ምስ ገረሱ ነታ ሞርታር በዚ ኣጠሚቱ ይሃርማ ነይሩ። ሕጂ በዚ ምስ ኣተዉ፣ ነዚኣ ሕጂ ንሕና ቅድሚት ኢና ንሃርም፣ እሱ ኸ የማናይ ስለ ዝነበረ የማናይ ይሃርም። ዕለት 12 ሙሉእ መዓልቲ ውዒላ፣ ምሽት ተወዳዲብና፣ ሞርታራት ምስ ኣከብና፣ ብኣጋርና ክንኣቱ ምስተን ሓይልታት ተወዲብና ማለት እዩ። ሓዲርና ማይ ኣይነበረን ሽዑ፣ ዝገርመኪ ማይ ጨቕ ነይሩ፣ ቁሩብ ማይ ግንቦት ማይ ሃሪሙ ነይሩ ኣብኡ። ዕቃር ምንቃር ዋላ ውጅር ዘለዎ ገለ እንተበልና ትንፋስ ንሰቲ ነይርና። ቡጥ መጺኣትና ናይ ሰዓት 3። ቡጥ መጺኣትና፣ ረዲኣትና ማይ ንሰቲ ሓዲርና ኣብኡ። ዕለት 13 ትድገም ከም ብሓድሽ። ብዝኾነ እቲ ሞርታራትና ከም ብሓድሽ ወሲድናየን ንፍሎንያ ገጽና ሃቲፍና። ሕጂ ብላዕሊ ኣቋራጭ ብሙልቂ ገይሮም እሶም ከም ዘቋርጹ ብኣ ቀሪቦም ከም ዘለዉ ምስ ሰማዕና ብማይላም ጌርና ንታሕቲ ገጽና ከድና ንሕና። ሕጂ ብኻብኡ መሰረት ሳልሳይ ወራር ስጋብ ዕለት 17 በዓል ከርካሻ ብጭጓሪት ጌርና ብኔው ተጠዊና ንሕና ባቁርዳት ጌርና ከም ብሓድሽ ብባሩንቱ ኣቲና። ተናህና ሞርታራት ምስ ካልኣይ ሕዚ 76 ሒዝና። ጋንታና ናይ 76 ነይራትና እቶም በርጌድ ኣርባዕተ። 76 በይኖም ነይሮም፣ ብባረንቱ ኣትዮም፣ ንሕና ካብ ብንየው ባቆርዳት ገርና ናብኦም ንመጽእ። ኩለና እተን ኣብኡ ዝነበርና ሓይልታት ከዓላይ ወሪድና፣ ኣብ ከዓላይ ዓሪድና፣ ከዓላይ ጸኒሕና። ሕጂ ፈሪሆም ዝገይዶም ካብኡ ዝተመለሱ ብንየው ዝነበሩ ሓይልታትና ጸፊዖሞን ካብ ባረንቶ ንየው ገጾም ዝግ ኢሎም ንድሕሪት ተመሊሶም። ንሕና ኸዓ ኣሃዱና ቦታና ስለ ዝነበረት ከም ብሓድሽ ክፍሊ ሰራዊት 18 ብኣስመራ ጌርና ቀጥታ ብኣስመራ መንደፈራ ዓረዛ ማይ ዱማ መጺና። እቲ ዝገደፍናዮ ሙልቂ ተቆሪጽና ኔርና፣ ኣብ ከባቢ ማይ ዱማ ዓሪድና፣ እሶም ማይ ዱማ ነይሮም። ካብ ማይ ዱማ ተዳሊና ኩሉ ወዳዲብና ካብ ቤት ብሬትና ብዓረዛ፣ ዓረዛ ኮይኑ ንሕና ከዓ ባይፀና ካብ ማይ ዱማ ጸፊዕና ነቶም ዝነበርዎ መረብ እቲ ንሕና ዝነበርናዮ ናብኡ ኣሲግርናዮ። ኣብኡ ኣሲግርና መሊስናዮን ውጉኣትና ዝነበረ ንብረትና ዝገደፍናዮ ካብቶም ጋንታና መሓሪ ወዲ ደምበራስ ዝብሎ ነይሩ፣ ዶሽካ ሓቢዑ ነይሩ። ካብቲ ሰዓታት እዚ ሓደ ዝተወግእዎም ስለ ዝነበረ ነቲ ሰብኣይ ነቲ ወዲ ከውፅኡ ዶሽካ ቀቢሮሞ ሓቢዖሞ ነይሮም። ከይድና ረኺብናዮ። እቲ ዶሽካናን እቲ ንብረትና ሒዝና ኣብ ማይ ድማ መፂና። ጸላኢኻ ካብ መረብ ንንየው ሰጊሩ፣ ንሕና ድማ ማይ ድማ ተኣኻኺብና። ካብኣ ንሕና ሳልሳይ በጠሎኒ ንበሃል፣ እታ ካብቶ በርጌድ ኣርባዕተ ነበርና፣ ንደቡብ ንወፅእ። ካብኣ ንሕና ንመንደፈራ ወፂና። ምስቶም ናይ ካሊእ ዘመሩ ወዲ ክፍለ ዝበሃሉ ክልተ በርጌድ ነይረን፣ መርጌድ 51 ነርና ንሕና፣ መርጌድ 52 ካልኣይ ንኾኖ ኣብኡ መንደፈራ ወፂና። ብኸምዚ ተዛዚሙ ንመወዳእታ ይብለኪ ነይሩ። ኣራይ፣ ታሪኻ ነዊሕ እዩ እዛ ስድራ እሞ ግዜ ከማን ኣይከኣኽለናን እዩ ማለት እዩ፣ ዋላ ሙሉእ መዓልቲ ተዋዕልና። ሕራይ ክቡራት ተኸታተልቲ፣ እዚ ክትከታተልዎ ዝጸናሕኩም መላለዪ ናይዛ ስድራ ቤት ድሕረ ባይታ ኢና ክንገልጽ ጸኒሕና እሞ፣ ጽንሕ ኢልና ኸዓ ናብቲ ውድድር ገጽና ክንከይድ ኢና። ብሰላም ጽንሑ። ተመሊስናኩም ኣለና ክቡራት ተኸታተልቲ። ናብተን ተዳልየን ዘለዋ ሕቶታት ከነብል ኢና። ሕራይ ተዳሊና ዲና? እወ። ሕራይ ናብታ ቀዳመይቲ ሕቶና ክንከይድ ብኣ ክጅምር። ካብ ባህላዊ መሳርሒታት ሙዚቃ ብሄራትና ኣርባዕተ ዘርዝር። ክራር፣ ከበሮ፣ መሰንቆ፣ ደባባ፣ ረባባ። እወ፣ ሕጂ ብሄር ትግረ ከበሮ ማለት ቀዳም፣ ካልኣይት ከረሶምያ ንወዲ እንደህሌና ሲ ከበሮታ፣ ከበሮ ትነሰብደ፣ ወሌላ ንብል እንደህሌና፣ ወሌላ ሕላይ ኣላ። ኣንስ ሓላያሁ፣ ውላድ ንልተልሃው፣ ዓናሁ፣ ኩሎም ከበሮ ትወድዮ ለካ፣ ክራር ምን ሓርቶ ትለመዳ። እምበር ከበሮ ወኣደይ ወልምህም ሻምብቆ ንብል ኣለና ኢደ። ኣለና ኢደ ሰለስ ምፍራቅ እንወደና ግላ ኣርባዕ ምፍራቅ ከመህ እንወደና በርዱ ኣቡ ናይ ባህሊና ከምሆት ኣቡ ተጅላ ሰብዴና። ኣራይ፣ ጽቡቕ ኒና ደለና። ካብቶም ዘይጠቐስኩመን፣ ኣባንጋላ፣ ጥራዋጣ፣ እምብልታ፣ ሻምብቆን ካልእን ከዓ የጠቓልል ማለት እዩ። ናብታ ካልኣይቲ ሕቶ ክሰግር። ጻዕዳ ወርቂ ተባሂሉ ዝግለጽ ካብ ጸጋታት ኤርትራ ዝኾነ መን እዩ? ኣብ ባሕሪና ዝርከብ ጨው ጻዕዳ ወርቂ። ርግጠኛ ዲኺ? ናብ ሳልሰይቲ ሕቶ ክንሰግር። ብፍላይ ከዓ ምስ ኣብ ዘለኹሞ ዞባ ስለ ዝርከብ፣ ምስዛ ሕቶ ትተኣሳሰር ስለ ዝኾነት፣ ክትምልስዋ ኢኹም ማለት እዩ፣ ቀላል እያ። ኣብ ዞባ ሰሜናዊ ቀይሕ ባሕሪ ብውዑይ ማይን ሃፋን ባህላዊ ፍወሳ ዝካየደሎም መስሕብ ቱሪዝም ዝኾነ ቦታታት ጥቐስ። ባርጉማ ሕጂ ንማይ ናቱ፣ በዓል ማይ ጋሕቴላይ ዘሎ ታሕቲ፣ እዘን ክልቲአን ፍሻሽ፣ ምስቲ ቱሪዝማዊ ቦታ ዘሎ እዚኣን ክልተ ማያት ኣሎ። ንሰብ ናይ ኩላዊት ድዩ ናይ ገለ ዝጠቅም። ሕጂ ኣብዚ ወሰን ቀይሕ ባሕሪ እዚኣን ናብዚ ማይ ውዑይ ከኣ ኩሉ ካብ ከበሳታት ዝመጽኣላ ቦታ እያ። ሆቴላት ኣለዋ። ሰብ ዝፍወሰላ ቀንዲ ውዕይቲ ማይ ውሪት እያ ኣብዚ ዞባ ሰሜናዊ ቀይሕ ባሕሪ ዘላ። በዚ ከምዛ ጠቒስካያ ዝጸናሕካ ባህላዊ ፈወሳታት ዝካየደሉ ንቱሪዝም መስሕብ ዘለዎ ቦታታት ማይ ውዒ ክንብል ጸኒሕና እሞ ብገጽና ተዛዊርና ንፈልጥ ዲና? እወ። ሕጂ እዚ ናይ ብቱ ማይ ውዑይ መጀመርታ ኣብኡ ከሎ እዩ ማይ ክስታይ ተባሂሉ ነይሩ። ሕጂ ንገዛ ርእሰይ ኣነ ማለት መጺኤ እያ፣ ብስራሕ ካልእ መጺኤ። ትኣቱ ከለኻ ሓዊ እዩ። መጫጫሕታ እዩ። ይውዳእ ይመጽእ። ሕጂ ካብኡ ንደሓር ሰብ እንታይ ገይሩ ገዛውቲ ሰሪሑ። ገዛውቲ ሕጂ ማይ ጥራሕ ዘይኮነስ ኣብቲ ሓመዱ ዝድፈን ሰብ ኣሎ ኸዓ። እቲ ሓመድ ናቱ ሑጻ ናቱ ድማ መድህኒት፣ ከም መድህኒት መጠን ይጥቀመሉ፣ ይቅበር። ሽዑ ረሃጽ ረሃጽ ምስ ኮነ ይወጽእ። ሕጂ ኣነ እዞም ናተይ ፋሚሊና ኣብኡ ኣይከዱን፣ ግን ኣነ ስለ ዝኸድኩ ማለት እየ። ማይ ውዑይ ካብ ኩሉ ቦታታት መጺኡ ሰብ ዝመጽኣ ቀንዲ እሳ ኣብዚ ዞባና ፍልጥቲ እያ። ሕራይ። ናብ ሳልሰይቲ ሕቶና ክንሰግር። ኣብ ኣኻውሕ ዝተወቕረ ቅብኣታት ኣብ ኤርትራ ዝርከበሉ ቦታታት ክልተ ክትጠቕሱለይ። ኣዱሊስ፣ ከስከሰ፣ መጠራ፣ ተኮንዳሕ፣ ሎላ፣ እስከ። ክትምልእሉ ትኽእሉ ኢኹም። እወ፣ ኣምባሴራ ኣላ። ሕጂ ብንኡስ ዓዲ ቀይሕ ሓሊፍካ ዘሎ በዓል ኣምባሴራ ኣለዋ። ቦታት ገይርካ ስክ ሰንዓፈ ትበጽሕ። እሰን ቀንዲ እተን ቦታታት ኣእባንን ኣኻውሕን ልክዕ እቲ ናይ ታሪካዊ ጥንታዊ ቦታታት እዩ ዝኸውን። ንውስኾ እዘን ክግለጻ ክኣላ እዘን ድማ። ሓራይ መሊስኩመን ኣለኹም። ገለ ገለ ካብአን ዘይተጠቕሳ፣ ዓዲ ቀይሕ ኢልና ጸኒሕና፣ ጾሮና፣ ማይ ዓይኒ፣ ጋላ ነፍሒ፣ ናቕፋ፣ ቆሮራን ኣስማጥን ካልኦትን ዝርከብዎ ቦታታት እዮም ማለት እዩ። ሕራይ ናብ ሓምሸይቲ ሕቶ ክኸይድ እየ። ካብዛ ቦታኹም ቁሩብተይ ርሕቕ ኢልካ ትርከብ ቦታ እያ ማለት እዩ። እዛ ሕቶ ከዓ ምስኣ ምትእስሳር ኣለዋ። ኣብ ዞባ ሰሜናዊ ቀይሕ ባሕሪ ዝርከብ ኣስታት 50 ሚልዮን ሜትሮ ኪዩብ ማይ ክሕዝ ዝኽእል ዲጋ መን ይበሃል? ዲጋ ጋሕቴላይ። ኣራይ፣ ኣራይ፣ እንተ ሰርንፎ። ኣራይ፣ ናብ ሻድሸይቲ ሕቶ ይኸይድ ኣለኹ። ኣፈልባ ኢልና ግንባር ደቀምሓረ እንተ ኢልና፣ ጋሕያት ኢልና ግንባር ጊንዳዕ እንተ ኢልና፣ መስሓሊት ኢልናኸ መን ንብል? ሕጂ መስሓሊት በዚ እንድዩ። ሕጂ እዋ ኣብ ሳሕል ትርከብ ናቕፋ ኢና፣ ግንባር ናቕፋ እዩ። ኣራይ፣ ጽቡቕ። ናብ ሻብዒት ሕቶ ክንሰግር። ቅድሚኡ ግን ናጂ ክሓቶ ሓንቲ ሕቶ። ማዕረ ማዕረ ትምህርትኻ ትነጥፈሎም ካልእ ንጥፈታት እንታይ ኣለዉ? ኩዕሶ እግሪ ንጻወት ኢና ኣብቲ ሹቅ። ምስ ጋንታ ኮይና የጻወቱና። 16 ጋንታታት ኣለና። ኣብቲ ሹቅ ንጻወት ግጥሚ የጻወቱና እዮም። ኣብ ናይ ትምህርተይ ከም ትምህርተይ ገይረ ይርእዮ ይጻወት እየ። ኣብ ምንታይ ኢኻ ትጻወት? ኣብቲ ሜዳ ሹቅ። ኣበየናይ ቦታ ኢኻ ትጻወት ኣብ ሜዳኻ? ኣጥቃዓይ። ኣጥቃዓይ። ኣራይ፣ ነቲ ጽቡቕ። ጋንታኻ ከ እንታይ እያ ትበሃል? ናይ ቤት ትምህርትኹም ጋንታ ድያ ዋላ ናይዚ ንኡስ ዞባኹም? ናይ ሜዳ፣ ናይዚ እንታይ ሽሙና፣ ዓዲ ንቡብ ኢታሊ ጋንታ ትበሃል። ኣራይ፣ ጽቡቕ። ናብ ሻውዒት ሕቶ ክንሰግር ኢና። ካብ ስነ ጥንታውያን ታሪኻውያን ቦታታት ኤርትራ ክልተ ጥቀሱለይ። ኣዱሊስ፣ ኮስከሴ፣ ተኮንዳዕ፣ መጠራ ዝበሃላ። ኣራይ፣ ጽቡቕ መሊስናዮ ኣለና። ዝተረፈን ከኣ ክምልአን ማለት እዩ። ኣዱሊስ፣ ቆሓይቶ፣ ተኾንዳዕ፣ ከስከሰ፣ መጠራ፣ ደርዓ፣ ዝግብ፣ ኣብ ባርዳ፣ ኣብ ድባርባ፣ ዳህላክ ከቢር፣ ኣብ ኦሮታ፣ ባቕላ፣ ኣብ ኣቑርደት፣ ኣዩመን፣ ዓሳ ዒላ፣ ዕርድታት ድሕቱም፣ ማርሳ ፋጥማ፣ በዚ ዞባ ሰሜናዊ ቀይሕ ባሕሪ ተዘዋዊርና፣ በዓል ናኹራ፣ ቃሩራ፣ ዕርድታት ግንባር ናቕፋ፣ ዕርድታት ሰሜናዊ ምብራቕ ሳሕልን የጠቓልል ማለት እዩ። ሕራይ ወይዘሮ ፋጥማ፣ ኣደ ሽዱሽተ ውሉዳት ከም ምዃንኪ መጠን፣ ኣብዛ ስድራ ቤት፣ ምህናጽ ናይ ስድራ ቤት ናይ መን ተራ ምበልኪ? ወይ ስድራ ቤት ክበሃል ከሎስ እንታይ እያ እታ ትርጉማ? ስድራ ቤት ማለት ኣደ ኩሉ ኣደ፣ ኣደ እያ መራ ነቶም ቆልዑ ትኹስኩሶም፣ ነቶም ቆልዑ ትኣልዮም። ኣቦ ካብ ደገ፣ ኣደ ከኣኒ ካብ ገዛ ትኣልዮም። እሳ እያ ጽቡቕን ሕማቕን ትኣልዮም ኣደ እያ። ኣደ ኣታራ ኩሉ ማለት እያ። ኣደን ኣቦን ካብቲ ውሽጢኦም መነባብሮ ብዛዕባ እሂን ምሂን፣ ብዛዕባ ትምህርቶም፣ ብዛዕባ ገሊኦምሲ ዝመያየጥሉ እዮም። ኣቦን ኣደን ግድነት፣ ሕጂ ሰበይቲ ኣብ ገዛ ኮይና ትኣሊ፣ ንሳ እንተ ኢልናያ ትኣሊ ካብ ምእላይ ግን ኣብቲ ርክብ ኣብዚ ኣብ ገዛ ዝዛረቦ ኣብ ዛዕባ ትምህርቲ፣ ኣብ ዛዕባ መነባብሮና፣ ኣብ ዛዕባ መዓልታዊ ስራሓትና እሂን ምሂን ግድን እታ ኣደ ትሕወሶ። ካብ ሰብኣይ ዝተረፈት ተላ ከምዚ የድልየና ኣሎ፣ ከምዚ የድልዮም ኣሎ፣ ከምዚ እንተገበርና ይሓይሽ ርእይቶ ትህብ፣ እሱ ድማ ናቱ ርእይቶ ይህብ። እዚ ምይይጥ እኳ እዩ ኣብ ውሽጢ ሓዳር ሰፊሑ ምምይያጥ ኣብ ሓዳርካ፣ ናይ ሓዳር ዝበሃል እዚ እዩ። ናብ ክልተ ተጻምዲ ከመይ ጌርና ንነብር፣ ንደቅና ብኸመይ መንገዲ ንመርሖም፣ ከመይ ጌርና ከኣ ታሪክ ምዕባለ ከመይ ከም ዝኸዱ ክንህቦም፣ ከመይ ነርና ሕጂ ከመይ ኣሎ ከም ዝፈልጡ ከም ዝርድኡ ምግባር። ሕራይ፣ ናብታ ሻምነይቲ ሕቶና ክንሰግር። ናይ 2023 ቴማ መዓልቲ ደቂ ኣንስትዮ እንታይ ትብል? ኤርትራዊት መኪተ ትድምዕ፣ ብረሃጻ ትልምዕ። ናብ ታሽዐይቲ ሕቶ ክሰግር እየ። ዲጋ ምስላም ገርገራ ኣበየናይ ዞባ ይርከብ? ዞባ ደቡብ እያ መስለኒ። ዞባ ደቡብ ትርከብ እዋ። ዞባ ደቡብ እያ። ዞባ ደቡብ እያ። ካብ ድባርዋ ኣቦታት ኒው ገጻ ዞባ ደቡብ። ኣብ ዞባ ደቡብ እያ ትርከብ። ልክዕ መልሲ እያ። ዛዊርና ንፈልጥ ዲና ዋላ ኣብ ቴሌቪዥን ገለ? ኣብ ቴሌቪዥን ጥራሕ እያ ዝብኦ፣ ከትኩን ሓቂ ሓይሽ እምበር፣ ርእያ ኣብ ቴሌቪዥን። ምስ ናይ ዓዲ ህሎ፣ ምስቲ ናይ ግርሴት ገለመለ ኩሉ ብቴሌቪዥን ስለ ዝንርእዩ ኣብኡ እያ ትርከብ። ናብ 10ይቲ ሕቶናን ዛዛሚትን ክንሰግር ኢና። ከመይ ናብ ምስላታት? ምስ ወጸካ እንድየ እቲ ሕቶ ምስ ተዋህበካ ኢኻ ትምልሶ እምበር ሒዝካዮ ይጸንሕ እንድኻ። ሕራይ። ካብ ምስላታት ሃገርና ሓደ ሓሙሽተ ገለ ዝኾኑ ክትምስሉለይ ኢኹም ማለት እዩ። ባዕልና። እወ፣ ብዝኾነ ቋንቋ። እወ። ትግረ ሕጂ ብጣዕሚ ብዙሕ ምስላታት እዩ ዘሎ ኣበሃህላ ማለት እዩ። ሰኔት ሰገንን ዋላታን ኣይረኽባቶን ንብል ንሕና ሕጂ። ለይወቀረት ይተጥሕን ዋላይ ደርሳ ይለድሕን ንብል። ኣኖ መጥሓን ለይወቀረት ይተጥሕኒ ወለይ ደርሳ ወይ ተዓለመ ይለድሕን ንብል። ቆልዓ ብንኡሱ ቆርበት ብርሑሱ። ወንቲ መጎጎ ትሕለፍ ዓንጭዋ። ምንተስር፣ ካብ እንስሳታት መን ኢኻ ትፈቱ? ካብ እንስሳታት መን ትፈቱ? ባምቡላ። ሓማትካ ሸዊት ሓጋይ ትሕዘ ድብካ ንብል። ሓማትካሲ ሸዊት ሓጋይ ኣይትለየልካ። ሕጂስ ካበይ ተምጽኦ? ኣንስ ሕጂ ሓማትካ ሸዊት ሓጋይ ትሕዘ ድብካ ንብል መሰል ሃላ ንብል። መዓና ምሽት ኣምጽኦ ገለግለ እንተ ቤልካሲ ላይ ኬስከ እንተ ጌስካ ከተምጽእ ትቐድር። ሊማ በርዱ መሰላቱ። ሕራይ ክቡራት ተኸታተልትና፣ ሒዝናዮ መጺና ዝጸናሕና መደብ ኣብዚ ዛዚምና ኣለና። ካልእ ግዜ ምስ ካልእ ስድራ ቤት ክሳብ ንራኸብ ሰላም። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ መሶብ ፍልጠት ታሪኽ ዝሽሻያ።